ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን መምሃሪትን ዝበልክዋ ኣመና መሕዘኒት ዝኾነት ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ፣ ናብ ብዙሓት ምእንተ ክባጻሕ። ናብቲ ዛንታ ከብለኩም፣ ሰናይ ምክትታል። በዓልቲ ታሪክኩም ነባርነተይ ኣብዚ ኣብ ኣዲስ ኣበባ እንትኾን፣ ተወሊደ ዝዓበኹሉ ግና ካብ ኣዲስ ኣበባ ብጣዕሚ ኣብ ዝርሕቕ ቦታ እየ። ገና ብቁልዕነተይ እንተለኹ ጀሚረ ብዙሕ መከራ፣ መሕዘኒ ናይ ህይወት ገጻት በቢግዜኡ ኣሕሊፈ እየ። ገና ኣብ 16 ዓመተይ ወላዲት ኣደይ ብሞት ምኽንያት ብምስኣነይን ኣቦይ እውን ብዙሕ ተይጸንሐ ካሊእ ሰበይቲ ብምምርዓው ብጣዕሚ ከቢድ ህይወት ንኽደፍእ ብምግዳደይ ዓደይ ገዲፈ ወጽየ ናብ ኣዳማ ኸይደ። ናይ ብሓቂ እየ ዝብለኩም፣ ብናይ ገዛ ሰራሕተኛነት ዋላ እኳ ተኾነ ናይ ምስራሕ ድሌት ነይሩኒ። ግና ዋላ ከምኡ ተደለኹ ወሓስ ዘይብለይ ብምዃነይ መን ንዓይ ገዛ ሰራሕተኛ ይቑጸረኒ? ምንም መማረጺ ኣይነበረንን። ብቐጥታ ብደለልቲ ገይረ ናብ ዓርስኻ ምሻጥ ስራሕ ኣተኹ። ገና ብህፃንነተይ ናይ ህይወት ክፋእ ኣብ ዓዲ ማተይ ሰበብ ዘይብለይ ሃገር ኩሉ ክርኢ ጀሚረ። ግና ዋላ ከቢድ እንተኾነ ኣማራጺ ኣይነበረንን። ኩሉ ሻብ ህይወተይ እንዳማረርኩን እናበኸኹን ህይወተይ ምንባር ቀጺለ። መዓልቲ ናብ ሰሙን፣ ሰሙን ናብ ወርሒ፣ ወርሒ ናብ ዓመት ተቐያየረ። እቶም ኩነታት ግና ኩሉ ሻብ በብመዓልቱ ተመሳሳሊ ሕማቕ ግዜያትን ነበሩ። ድሕሪ 2 ዓመት ናይ ኣዳማ ጻንሒት መሊሰ ጉዕዞይ ናብ ኣዲስ ኣበባ ገይረ። ህይወተይ ኣብ ኣዲስ ኣበባ ንኽላመድ ፈቲነ። እዚ ኩሉ ህይወት እንተሕልፍ ካብ ውሑዳት መስተ ወጻኢ ካልኦት ወልፍታት ኣይነበረንን። መልክዐኛ ብምዃነይ መልክዐይ ብዙሓት ዓማዊል የምጸለይ። ብዝኣተኽዎ ገዛ ኩሉ ግዘ ብዙሓት ዓማዊል ይህልዉኒ። ኣመና ምልክዕቲ ብምዃነይ ደለይተይ ብዙሓት እዮም። ብኸምዚ ስርሐይ ዘምጻኽዎ ገንዘብ ብዓቕመይ ይቑጥብ እየ። ግና ዋላ ከምኡ እንተኾነ ህይወተይ ለዊጡ ካሊእ ስራሕ ንኽሰርሐሉ ዕድል ኣይፈጠረለይን ነይሩ። ብኸምዚ ስርሐይ ኣብ ኣዲስ ኣበባ ን3 ዓመታት ድሕሪ ምስርሐይ ሓደ ዓሚለይ ንኽምርዓዎ ዝልምነኒ፣ "በጃኺ ንዓኺ እዚ ህይወት ኣይግበአክን። ሕራይ በልኒ እሞ ልክዕ ከም ንግስቲ ገይረ ተኸናኺነ ናተይ ክገብረኪ ፍቐድለይ" እንዳበለኒ ዝበለጸ ተቐራሪብና። ኣነ ግን ስቕ ኢለ እየ ዝቐርቦ እምበር ንሓዳር ኣይተመነኽዎን። ድሕሪ ብዙሕ ቅርርብና ድማ ንእኡ ኣገዳሲት ክኸውን ጀሚረ። ንሱ እውን ብተደጋጋሚ ናባይ እንዳመጸ የማኽረኒ። ኣነ እውን ከምኡ። ዝሓሸ ህይወት ደልየ ዘይኣተኽዎን ዘይፈንቀልክዎን እምኒ ከም ዘየለ፣ ዝሓሸ ስራሕ ስኢነ ናብዚ ስራሕ ከም ዝኣተኹ ተዛሪበዮ እየ። እዚ ናተይ ህይወት ምስ ተዛረብክዎ፣ ንሱ እውን ናብቲ ዝሰርሐሉ ቦታ ደንበኛ ፈትዩ ከም ዘይኮነ፣ ብፍቕሪ ከም ዝተጎድአ፣ ኣመና ከም ዝጎድአቶ፣ ንዓኣ ንምርሳዕ እውን ናብ ናይ መስተን ናብ ሕማቕ ህይወትን ከም ዝኣተወ ተዛሪቡኒ። ክልቴና እውን ብህይወት ስለ ዝተበደልና ክልቴና ኣይንጎዳዳእን። ሕራይ በልኒ እሞ ናተይ ኩኒ ክብል ለመነኒ። ኣብ መወዳእታ ብሓሳቡ ተስማዕሚዐ፣ ኩነታቱ ስለ ዝፈተኽዎ፣ ንዓይ ምሕሳቡ ኣመና ስለ ዝበዝሐ፣ ምስኡ ናብ ሓዳር ኣተኹ። ናይ ብሓቂ እየ ዝብለኩም፣ ንዓይ መሊሰ ከም ዝተፈጠርኩ እዩ ኮይኑለይ። ኩላትና ዕድለኛታት ነበርና። ሙሉእ ናይ ጥዕና ምርመራ ጌርና፣ ካብኡ ነፃ ምዃንና ኣረጋጊፅና። እዚ ኩሉ ህይወት ኣሕሊፈ ግና ኣነ ነፃ እየ ነይረ። ናይ ብሓቂ ኣመና ተሓጒሰ። ንሱ እውን ነፃ ምዃኑ ይፈልጥ እዩ ነይሩ። ግና ንምርግጋፅ ምሳይ ኮይኑ ናይ HIV ኤድስ ምርመራ ገበረ። እግዚኣብሔር ይመስገን፣ ኩላትና እውን ነፃ ኢና ነይርና። ናብ ሓዳር ብምእታወይ ንዓይ ዘኽብረኒ ሰብኣይ ብምርካበይ ካብ ልቢ ንፈጣሪየይ ኣመስገንክዎ። ብሓዳረይ ድማ ውላድ ረኺበ። ሎሚ ኣደ ሰለስተ ቆልዑት ኮይነ እየ። ካብዚ ኩሉ ሕልሚ ዝመስል ሕጉስ ህይወት ግና ምኽንያቱ ተይተረድአኒ ኣብ በዓል ገዛይ ሓደሽቲ ባህርያት ክርኢ ጀሚረ። ኣመና ሓያል ኮይኑኒ ዘይነበሮ ባህሪ። መሊሱ ድማ ዝሓለፈ መንነተይ እንዳልዐለ ንስኺ ከምዚ ኢኺ፣ ኣበይ ከም ዝነበርኪ ፍለጢ፣ ካብ ባይታ እንድየ ኣልዒለ ንገዛ የእትየኪ፣ ነብስኺ ከም ሰበይቲ ቁጸሪ፣ ንስኺ ረሳሕ ሸርሙጣ ኢኺ፣ በዓለገ ኢኺ፣ ኣይትረብሕን፣ ዓሪፍኪ ኸፍ በሊ፣ ምንም ነገር ድማ ኣይትሕተትኒ እንዳበለ ክጸርፈኒ ጀመረ። ሓደ ሓደ ግዜ እውን ይወቕዐኒ፣ በኺየ ስቕ ይብል። ግና እቲ ነገራት እንዳገደደ ኸደ። ብደጊኡ ይሓድር፣ ተደልዩ ድማ ኣምሺ ይመጽእ፣ እንተደልዩ እውን እንተይመጸ ይተርፍ። ኣመና ህይወተይ እንዳኸበደኒ መጸ። ናይ ደቀይ ህይወት እንዳሕሰበኒ፣ ናይ ሓዳረይ ሰላም በዚ ሕዚ ዝምለስ ኣብ ዘይመስለሉ ደረጃ በጽሐ። እንታይ ከም ዝኾነ ኣይፈልጥን፣ በዓል ገዛይ ኣመና ተለዋዊጡ። ግና እዚ ኩሉ እንተለዎ ኣይሰትን ኣይሰክርን። ግና ከምዚ ዝተለወጠሉ ምኽንያት ኣይተረድአን። ፍትዋት ናይ ማኪ ሚድያ ቤተሰብ፣ ንዝተጨነቐ ነብሰይ ሓሳብ ርእይቶኹም ሃብዋ። ንስኹም ኣብ ናተይ ቦታ ተትኾኑ እንታይ መገበርኩም? ሓዳረይ ፈቲሐ፣ ደቀይ ነበይነይ ናይ ምዕባይ ዓቕሚ የብለይን። እንታይ ተዝገብር ይሕሸኒ? በዓል ገዛይ ምኽንያት ምቅይያሩ ተጠየቕክዎ ኣይዛረበንን። ይብኣስ ኢሉ ይናደድ። ምኽንያት መቀያየሪኡ እንታይ ይኾን ኢልኩም ትሓስቡ? ጃኹም ናይ ማኪ ሚድያ ተኸታተልቲ ሓሳብኩም ኣካፍሉኒ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ትምኒተይን ተስፋይን እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ዝነበረኒ መደብ ነዚ ይመስል ነይሩ። ነዛ በዓልቲ ዛንታ ሓሳብ ርእይቶኹም ኣብ ናይ ኮመንት መጽሐፍ ቦታ ግደፉላ ኢኹም። ነዚ ቻናል ሓደሽቲ ንዝኾንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ናይዚ ቻናል ተኸታተልቲ ንዝነበርኩም ድማ ካብ ልቢ እንዳመስገንኩ፣ ሕዚ እውን ምትብባዕኹም ኣይፈለየኒ ክብለኩም ይፈቱ። ላይክ፣ ሼር፣ ሳብስክራይብ ከይትርስዕዎ። ንሎሚ ዝነበረኒ መደብ ነዚ ይመስል። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።